ብቐሊሉ ዝልመዱ ጽቡቓት ጠባያት። ፍትዋት ከመይ ኢኹም? ሎሚ ድማ ብጣዕሚ ደስ ዝብል ኣርእስቲ ተራኺብና ኣለና። ብጣዕሚ ቀለልቲ ልማዳት እዮም። ኣብ ህይወትና ንኸነተግብሮም ድማ ዘየሰልችዉ እዮም። ግን ከኣ ብዙሕ ለውጢ እዮም ዝህቡና። ኣብ ህይወትና ታሪኽ ክንሰርሕ ንኽእል ኢና። ማለት በዚኦም ቀለልቲ ልማዳት ጌርና ማለት እዩ። ገሊኦም ንጥዕናና ጠቕሙ እዮም፣ ገሊኦም ንኣካላትና፣ ገሊኦም ከኣ ንየእምሮና፣ ገሊኦም ድማ ንስራሕናን ትምህርትናን ወይ ድማ ምስ ሰባት ዘለና ኣቀራርባ ብጣዕሚ እዮም ዝጠቕሙና። እንተ ሰሚዕኩሞም እዚኦም ደኣ ይፈልጦም እንድየ፣ ይገብሮም እንድየ ድማ ትብሉ ኢኹም። ገሌኹም ድማ እቶም ዝፈተኹሞ እዝስ ክገብሮ ኣለኒ ክትብሉ ኢኹም። ዝፈተኹሞ ነገር ኣብ ተግባር ምልዋጥ ኣይትረስዑ። ምሳይ ሓቢርኩም ጽንሑ። ናይ መጀመርያ ንሪኦ ማይ ምስታይ እዩ። ብጣዕሚ ቀሊል ልማድ እዩ። ኣብ ህይወትና ግን ብዙሕ ነገራት እዩ ዘመሓይሸልና። ሸሞንተ ኩባያ ኣብ መዓልቲ ክንሰቲ ኣለና ይበሃል። ማይ ብጣዕሚ ዝሰትዩ ሰባት ትኩራት እዮም። ኣእምሮኦም ብቕልጡፍ እዩ ዝሓስብ። እዚ ኩሉ ማይ ዝህበና ጥዕናዊ ጥቕሚ ገዲፍና ማለት እዩ። ንናይ ኣእምሮና ጥዕና ኣዝዩ እዩ ዝጠቕሞ። ማይ ምስታይ ቅልጡፍ ይገብሮ። ኩሉ ሰብ ማይ ምስታይ ይደሊ እዩ፣ ግን ርስዖ። ኣነ እዚ እዩ ጸገመይ እንተ ኢልካ፣ እቲ ንኽትሰትዮ ዝቐረብካዮ ኩባያ ወይ ናይ ፕላስቲክ ማይ ብቐሊሉ ኣብ ትርእየሉ ቦታ ኣቐምጦ። ብዙሕ ግዜ ኣብ ህይወትና ደጋጊምና እንትትግብሮም ነገራት ደጋጊምና እንርእዮም እዮም። ንኣብነት ኣብ ሱፐርማርኬት ቆልዑ ዝዕድጉሉ ቦታ ተኾይኑ፣ ናይቲ ቸኮሌት ወይ ከዓ ናይቲ ካራሜላ ኣቀማምጣ ፈሊጦም ብማዕረ ቁመቶም እዮም ዘቐምጡሎም። ብቐሊሉ ሪኦም ድማ ባባ ግዝኣለይ ንኽብሉ ማለት እዩ። ነቲ እኹል ሰብ ድማ ብቑመቱ ማዕረ የቐምጥዎ። ንዕኡ ርኢኻ ድማ ትዕድግ። ኣብ ገዛኻ ድማ ነዚ ናይ ሱፐርማርኬት ዝጥቀሙሉ ስትራቴጂ ክትጥቀም ትኽእል። ኣብ ብዙሕ ቦታ ፊትካ ዘሎ ጣውላ ክኸውን ይኽእል፣ ጫማኻ ተቐምጠሉ ኮፍ መበሊ ክኸውን ይኽእል፣ ወይ ከዓ ኣብ ተጽንዓሉ ግዜ ኣብ ጥቓኻ ኣቐምጥ። ዋላ ንስኻ ኣይትድለዮ፣ ዓይንኻ ርእዩ ኣልዒልካ ክትሰቲ ክእዘካ እዩ። ማይ ምስታይ ብጣዕሚ ወሳኒ እዩ። ቀሊል ልማድ እዩ፣ ግን ኣብ ህይወትካ ብዙሕ ነገር እዩ ዝቕይር። ካልኣይ ብጣዕሚ ቀሊል ልማድ ግን ብዙሕ ነገር ዝቕይር ኣካላትካ ምፍትታሕ። ንኣብነት ደቂስካ ጸኒሕካ ክትስእ ከለኻ ወይ ድማ ንነዊሕ ግዜ ኮፍ ምስ ትብል ኣእምሮኻ ምፍዛዝ፣ ምድንዛዝ ምስ ዝጅምር ተሲእካ ኣካላትካ ኣንቀሳቕሶ፣ ፈታትሓዮ፣ ዝርግሕግሕ ኣብሎ። ተኽኢልካ ናይ ኣተናፍሳ ልማድ ስራሕ። ብዓሚቕ ኣየር ኣውጽእ፣ ብዓሚቕ ኣየር ሰሓብ። ደጋግሞ፣ ብሓደ ግዜ የእምሮኻ እኹል ኦክስጅን ስለ ዝረክብ ብቕልጡፍ ክትነቅሕ ኢኻ። ርኢኻ ብቕልጡፍ ትበራበር። ኣብ ህይወትካ ከምዚ ዓይነት ልማድ ብዙሕ ነገር እዮም ዝህቡኻ። ሓደ ሓደ ልማድ ብሰንኪ ምፍዛዝካ ዘምልጡኻ ኣለዉ። ገሊኦም ሰባት ወጋሕታ ሰዓት 5 ምትሳእ ዘይከብዶም ኣለዉ። ይኹን እምበር ተሲኦም ክንሶም ናብ ዓራት ክምለሱ ይደልዩ። ኮቦርታ ምኽዳን ደስ ይብሎም፣ ይፈዙ፣ ትኽስ ከኣ ይብሉ። ተመሊሶም ድማ ናብ ድቃስ ይምለሱ። ንምንታይ ይመስለኩም? ኩሉ ሰብ ካብ ድቃሱ ምስ ተበራበረ ኣካላቶም ኣይፈታትሕዎም፣ ርእሶም ኣየነቓቕሑን፣ ናይ ትንፋስ ኤክሰርሳይስ ኣይሰርሑን። ተሲእካ ርእስኻ ምንቕቓሕ ተኽኢልካ ግን ጽቡቕ ጌርካ ክትበራበር ኢኻ። ቀሊል ልማድ እዩ፣ ግን ብዙሕ ነገር ዝቕይር እዩ። ሳልሳይ፣ ተውጽኦም ቃላት ወይ ከኣ ንገዛእ ርእስኻ እትነግሮም ሓይሊ ቃል እዮም። ለውጢ ዝጅምረሉ መጀመርያ ኣብ ሓሳብና እዩ። ሽዑ ብንዛረቦ እዩ ኸኣ ብተግባር ንሪኦም። ርኢኻ ብተግባር መታን ክትቅየር እቲ ትገብሮ እቲ ትልውጦ ነገር ምዝራብ ኣለካ። ንኣብነት ንጎ ምስ ተሳእካ ወይ ከኣ ምሸት ክትድቅስ ከለኻ፣ ስራሐይ ብጣዕሚ እየ ዝፈትዎ፣ ናብራይ ብጣዕሚ እየ ዝፈትዎ፣ ሓዳረይ ይፈትዎ እየ፣ በቲ ዝገብሮ ኩሉ ሕጉስ እየ፣ ተመስገን ፈጣሪ ትብል ተኾይንካ፣ እዚኦም ካብ ኣፍካ ዝወጹ ሓይሊ ቃል ንህይወትካ ዝቕይሩ እዮም። ንወዲ ሰብ ዝቕይሮ ኣብ ተግባር ዝእትዎ ስምዒት እዩ። ርኢኻ ሓደ ነገር ክትገብር ምስ ትሓስብ ወይ ከኣ ምስ ትትስእ፣ ስለ ዝደለኻ ጥራሕ ኣይትገብሮን። ስምዒትካ ተዘይተስአ ኣይትገብሮን። ስራሕካ ክውዳእ ከም ዘለዎ፣ ክሓድር ከም ዘይክእል እኳ ተፈለጥካ፣ ስምዒትካ ሕማቕ እንተሎ ነብስኻ ኣይእዝዘካን እዩ። ኣይትሰርሕን፣ ትሰንፍ ኢኻ። በርቲዕካ ብጽቡቕ ክትሰርሕ ግን ስምዒትካ ጽቡቕ ክኸውን ኣለዎ። ስምዒትካ ምስ ዝእዝዘካ ናብ ተግባር ትኣቱ። ስለዚ ናይ ተግባር መበገሲ ስምዒት እዩ። ናይ ስምዒት መጀመርያ ኸኣ መን መሲልኩም? ሓሳብ እዩ። ናብ ኣእምሮኻ ጽቡቕ ዝኾኑ ሓሳባት ምምልላስ ኣለዎ። ናብ ተግባር፣ ናብ ጽቡቕ ስምዒት መታን ክትኣቱ ጽቡቕ ምሕሳብ ኣለካ። ስለዚ ንገዛእ ርእስኻ ጸጽቡቑ ንገሮ። ንጎን ምሸትን ደጋጊምካ ናብ ኣእምሮኻ የእትዎ። ደስ ኢሉኒ ኣሎ፣ ሕጉስ እየ ምስ ትብል፣ ዋላ እኳ ኣብ ሕማቕ ስምዒት ምስ ትህሉ፣ ብሓይሊ ቃል መሰረት ስምዒትካ ምቕያር ይጅምር። ኣእምሮና ሓቂ ድዩ ሓሶት ኣይፈልጥን እዩ። ዝፈልጦ ዝነገርካዮ ጥራሕ እዩ። ስለዚ ንስኻ ደጋጊምካ ጽቡቕ ቃላት ንገሮ። ሓይሊ ቃል ብጣዕሚ ኣብ ህይወት ወዲ ሰብ ወሳኒ፣ ግን ከኣ ቀሊል ልማድ እዩ። ራብዓይ ድማ ዝሑል ማይ ምሕጻብ እዩ። ነዚ ቪድዮ ካብ ንሪኦ ዘለና ሰባት መቸም መብዛሕትና ውዑይ ማይ ወይ ከኣ ለበጥ ዝበለ ማይ ምሕጻብ ኢና ንፈቱ። ግን ዝሑል ማይ ዓቢ ለውጢ ዘምጽእ እዩ። ንግሆ ተሲእካ መዓልትኻ ከተብርሆ ተደሊኻ፣ ስፖርት ሰሪሕካ፣ ተወሳኺ ብዝሑል ማይ ምስ ትሕጸብ፣ ናይ ኣእምሮ ኣተሓሳስባ ሓይሊ እዩ ዝውስኽ። ዲሲፕሊን ይህበካ፣ ሓያል ከም ዝኾንካ ይስምዓካ። ብዙሓት ዘይደፍርዎ ምስ ትደፍር፣ ኮንፊደንስ ይውስኽ። ንኣብነት፣ ውዑይ ማይ ምሕጻብ ሓደ ሓደ ግዜ ጽቡቕ እንድዩ። ብፍላይ ቅድሚ ምድቃስና፣ ነቲ ዝነበረ ናይ ኣእምሮን ኣካላትናን ድኻም ዘርዚሩ፣ ጽቡቕ ናይ ደም ዝውውር ንኽንረክብ ይሕግዘና። ጽቡቕ ድቃስ ድማ ትድቅስ። በዚ እዩ ድማ ዝሑል ማይ ወጋሕታ ወይ ከኣ ንግሆ ክትሕጸብ ዝምከር። ስለዚ ልብጥ ዝበለ ማይ ቅድሚ ድቃስካ ምስ ዝኸውን ጸገም የብሉን። ንግሆ ድሕሪ ስፖርት ግን ብዝሑል ማይ ክትሕጸብ ጨኪንካ ጀምር። ሓደ ሓደ ግዜ ነቲ ዘይትፈትዎ ወይ ዘይትደፍሮ ነገር ምልማድ ፈትን። ውዑይ ማይ ምሕጻብ ኢኻ ትፈቱ፣ ግን ብዝሑል ተሓጸብ። ንስኻ ደስ ዝበለካ ጎቦ ምዃን ወይ ከኣ ኮፍ ምባል እዩ ምሽ? ንስኻ ጉንጉየ፣ ንዓኻ ደስ ዝብለካ ምድቃስ እዩ ምሽ? ንስኻ ግን ተስእ፣ እቲ ዘይከኣል ዝመስል ክትበጽሖ፣ ነቲ ዘይትፈትዎ ነገር ጥሒስካ ምስ ትፍትኖ እዩ። ቀሊል ልማድ መስል፣ ግን ህይወትካ ክቕይረልካ እዩ። ሓምሻይ ድማ፣ መዓልቲ መዓልቲ ቀዳምነት እትህቦም ነገራት ፈሊኻ ፍለጥ። ብጣዕሚ ቀሊል ልማድ እዩ፣ ግን ብዙሕ ነገር ክትቅይር ኢኻ። ናብ ትኸዶ ተዘይፈሊጥካ፣ ኩሉ መንገዲ ዘብጽሓካ እዩ ዝመስለካ። መዓልትኻ ክትጅምሮ ከለኻ፣ ኣየናይ ስራሕ ኢኻ ኣቐዲምካ ትዓሞ ተዘይፈሊጥካ፣ ስለ ኩሉ ስራሕ ትሓስብ እሞ፣ ሓንቲ ከይወዳእካ መዓልቲ ትውዳእ። ሎሚ እንታይ ሰሪሐ፣ እንታይ ቁም ነገር ገይረ ምስ ትብል፣ ዋላ ሓደ ነገር የለን። ስለዚ ብቐዳምነት ክስራሕ ዘለዎ ፈሊኻ ፍለጥ። መጀመርያ እዚ ክሰርሕ እየ፣ እዚ ከይሰራሕኩ ዋላ ሓንቲ ኣይትንክፍን'የ። ተኽኢልካ ከማን ኣብ መዓልቲ ሓደ ስራሕ ስራሕ። ክትሰርሕ እንተተባሂልካ ነየናይ ኢኻ ተቐድም፣ ንሱ ፈሊኻ ፍለጥ። ነዚ ምስ ወዳእካ ናብቲ ካልኣይ ነገር ስገር። ከምኡ እንዳበልካ ናብ ሳልሳይ፣ ሽዑ ኣብ መዓልቲ ነዚኦም ሰለስተ ምስ ትሰርሕ ቅልል ይብለካ። ስለዚ ብስምዒት ኣይትበገስ። ናብቲ ቀዳምነት ዝግብኦ ምስ ተድህብ ብዙሕ ነገር ክትዓምም ኢኻ። ብጣዕሚ ቀሊል ልማድ እዩ፣ ግን ከኣ ህይወትካ ዝቕይር እዩ።